ሰላም ጥዕና ሃበለይ ዝኸበርኩም ተኸታተልቲ ቴሌቪዥን ድምፂ ወያነ ትግራይ፣ ዕለታዊ ዜና እንሆ። መንግስቲ ትግራይ ብመትከል ደረጃ ተኹሲ ጠጠው ንምባል ቅሩብ ከም ዝኾነ ብምግላጽ፣ ሸውዓተ ነጥብታት ዝሓዘ ቅድመ ኩነት ዘቐመጠ መግለጺ ቅዋም ኣውፂኡ ኣሎ። መንግስቲ ትግራይ ኣብ መግለጺኡ፣ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቅን ሓይልታት ትምክሕቲ ክልል ኣምሓራን ካብ ግዝኣት ትግራይ ጠቕሊሎም ንኽወፁን ቅድሚ ምጅማር እቲ ኲናት ናብ ዝነበሩሉ ቦታ ንኽምለሱን፣ ከምኡ እውን ወተሃደራትን ኣባላት ስለያን ውልቀ መላኺ ኢሳያስ ኣፈወርቂ ካብ ኢትዮጵያ ብዘይወዓል ሕደር ንኽወፁ ኣተሓሳሲቡ ኣሎ። ምሉእ መግለጺ ቅዋም መንግስቲ ትግራይ ቀጺሉ ክቐርብ እዩ። መርገጺ መንግስቲ ትግራይ ንሰላምን ተኹሲ ጠጠው ምባልን። ፋሽስታዊ መንግስቲ ኣብይ ኣሕመድ ናይ ወጻእ ወረርቲ ሓይልታት ዓዲሙ ህዝቢ ከም ህዝቢ ከጥፍአና፣ ኩሉ ዓይነት ግፍዕን በደልን ምፍጻሙ ስለ ዝቐጸለ፣ ብደምናን ኣዕጽምትናን ህልውናና ንምርግጋጽ ጽኑዕ መርገጺ ሒዝና ንቃለስ ኣለና። ከም ዝፍለጥ፣ ኣብዚ እዋን ኣብ ልዕሊ ጸላእትና ተደራራቢ ዓወታት እንዳመዝገብና፣ ናይ ትግራይ ዋና ከተማ ዝኾነት መቐለን መብዛሕትኡ ናይ ትግራይ ምምሕድዳርን ኣብ ቁጽጽርና ኣትዩ ይርከብ። ይኹን እምበር፣ ሕጂ እውን ጸላኢ ብጽፍዒት ሰራዊት ትግራይ ተደሲቑ ምስ ተደምሰሰን ዝተረፈ ድማ ምስ ሃደመን፣ ፋሽስታዊ ጉጅለ ኣብይ ኣሕመድ ከም ልማዱ ማሕበረሰብ ዓለም ንምድንጋር ምእንቲ ክኽእል፣ ሓረስታይ ትግራይ ክሓርስን ዝተማልአ ሓገዝ ክረክብን ሃዋርያ ሰላም መሲሉ ናይ ተናጸል ናይ ሰላም ተኹሲ ጠጠው ምባል ከም ዝገበረ ገሊጹ ኣሎ። ብመሰረቱ ህዝብን መንግስትን ትግራይ ኣብ ዝኾነ እዋን ሰላም ናይ ህልውንኡ ጉዳይ ገይሩ ስለ ዝኣምን፣ ኣብ ናይ ሰላም ዛዕባ ዘለዎ መርገጽን ቅዋምን ግልጺ እዩ። ስለ ዝኾነ፣ ህዝብን መንግስትን ትግራይ ነዚ ገጢሙና ዘሎ ኩነታት ብሰላማዊ መንገዲ ንምፍታሕ ኩሉ ግዜ ቅሩባትን ድሉዋትን እዮም። ቀደም እውን ናብ ኲናት ዘምራሕና ፋሽስታዊ ጉጅለ ኣብይ ኣሕመድ ንኹሎም መማረፅታት ሰላም ብምዕፃው ብሓይሊ ክጎብጠና፣ ንህዝቢ ትግራይ ካብ ምድሪ ገጽ ንምጥፋእ ናይ ሓይሊ ስጉምቲ ስለ ዝወሰደን ተገዲድና ዝኣተናዮ ኲናት እምበር ፈላማይ መማረፂና ኣይነበረን፣ ሎሚ እውን ኣይኮነን። ገበርቲ ሰናይ ትካላት ብነጻነት ሙሉእ ብሙሉእ ልኡኾም ንኽፍጽሙ ኣድላዪ ስለ ዝኾነ፣ ዝተጸገመ ህዝብና ዝተማልአ ሓገዝ ክረክብ ዘኽእል ምቹው ኩነታት ንምፍጣር፣ ሙሉእ ድጋፍን ምትሕብባርን ንምግባር ድልዋት ምዃንና ንዝምልከተኩም ኩለኹም ክንገልጸልኩም ንፈቱ። ብተወሳኺ፣ ህዝብና ንዳግማይ ወራርን ድሕንነቱ ከይናጋዕን ውሕስና ንምሃብ መረጋገጺ ክሳብ ዝተዋሃቦ ናይ ተኹሲ ጠጠው ምባል ብመሰረት ሓሳብ እንቕበሎ ጉዳይ እዩ። ይኹን እምበር፣ ተኹሲ ጠጠው ምባል ንምትግባር እዞም ዝስዕቡ ዘጸግሙ ጉዳያት ቀዲሞም መዕለቢ ክረኽቡ ድማ ኣለዎም ንብል። ሓደ፣ ወረርቲ ሓይልታት ኤርትራን ኣምሓራን ናብቲ ቅድሚ ኲናት ምጅማሩ ዝነበሩሉ ቦታ ብዘይውዓል ሕደር ክምለሱን፣ ኣብ ኢትዮጵያ ዝኣተዉ ናይ ኤርትራ ኣባላት ጸጥታ፣ ድሕንነትን ምክልኻልን ብዘይውዓል ሕደር ካብ ኢትዮጵያ ክወጹ፣ ንብሄራዊ ረብሓ ህዝቢ ትግራይ ዝምልከት ዝኾነ ይኹን ፍጻመታትን ርክባትን ወጻእን ውሽጥን መንግስቲ ትግራይ ኣፍልጦን ሙሉእ ስልጣንን ክህልዎ፣ ምስ ትግራይ ዘተኣሳስሩ ጉዳያት ኤርትራ ምስ መንግስቲ ትግራይ ብዝግበር ዝርርብ ጥራሕ ዕልባት ክረክብ። ክልተ፣ ኣብዚ ዘመን ክፍጸሙ ይኽእሉ እዮም ኢልካ ዘይትግምቶም ኣብ ርእሲ ህዝቢ ትግራይ ዝተኻየዱ ገበናት ምጽናት ዘርእን ኲናትን ምጥሓስ ሰብኣዊ መሰላት፣ ህዝቢ ብጥሜት ምብራስ፣ ዘስካሕክሕ ጾታዊ መጥቃዕትን ንብረት ምዕናውን ከም መሳርሒ ኲናት ብምጥቃም መንግስቲ ኢትዮጵያ ኣብ ልዕሊ ትግራይን ህዝባን ጉድኣት ብምብጽሑ፣ ኤርትራ ንትግራይ ብምውራሩ ኣብ ልዕሊ ትግራይን ህዝባን ዘስካሕክሑ በደላት ብምክያዱ፣ ኣብይ ኣሕመድን ኢሳያስ ኣፈወርቅን ምስ መላፍንቶምን ሓይልታት ወጻእን ኣብ ርእሲ ህዝቢ ትግራይ ብዝፈጸምዎ ጉድኣት ልክዕ ክሕተቱ፣ ዘኽእል መስርሕ ክጅመርን ውድብ ሕቡራት መንግስታት ብዘጣየሾ ዓለም ለኻዊ ዘይሻራዊ ትካል ክጻረ ምስምማዕን ብኸምዚ ዝበለ ኣካል ዝተጣየሸ ገበናት ንምጽራይን ንገበነኛታት ናብ ዓለም ለኸ ቤት ፍርዲ ገበን ንምቕራብን ዘድሊ ኩነታት ክመቻቸው ምስምማዕ። ሰለስተ፣ ህዝቢ ትግራይ ብኹሉ ኣንፈት ብኹሉ ዓይነት ትራንስፖርትን ብዘይገደብ ሰብኣዊ ሓገዝ ክረክብን ናብ ተጠቃሚ ክበጽሕ ምፍቃድ፣ ካብ መሬቶም ዝተፈናቐሉ ተጋሩ ናብ መረበቶም ክምለሱ ዘድሊ ድጋፍ ምግባርን ብወረርቲ ዝተፈናቐሉ ሰባት ናብ ዝነበርዎ ቦታ ክምለሱ፣ ዝተጨፍጨፉ ብግፍዒ ዝተቐተሉን ኣካሎም ዝጎደሉን ወገናት ካሕሳ ክረኽቡ ምምችቻውን ከምኡውን ካብ ትግራይ ዝተዘረፈ ናይ መንግስቲ ውልቀ ሰባት ማሕበረሰብን ንብረት ብዘይወዓል ሕደር ክምለሱ ምግባር፣ ብወረርቲ ዝዓነወ ንብረት ኩሎም መሰረተ ልምዓታት፣ ወሃብቲ ግልጋሎት ህዝቢ፣ ማሕበረ ኢኮኖሚያዊ ትካላት ንዝበጽሖም ጉድኣትን ካልኦት በሰላታትን ብዘይወዓል ሕደርን ብዝተማልአ ኩነታትን ካሕሳ ክረኽቡ መንገዲ ክመዓራረ ምግባር። ኣርባዕተ፣ ህዝቢ ትግራይ ኩሉ ዓይነት ህዝባዊ ኣገልግሎት፣ መብራህቲ፣ ቴሌኮሙኒኬሽን፣ ባንኪ፣ መንገዲ ኣየር፣ ትምህርቲ፣ ሕክምና፣ ትራንስፖርት፣ ንግዲ ወዘተርፈ ብዘይምቁርራጽ ብዝተማልአ መልክዑ ክረክብ ምግባር፣ ብዘይ ሓንቲ ቅድመ ኩነት ዓለም ለኸ በረራ ኣየር ካብን ናብን መዕርፎ ነፈርቲ ትግራይ ብቐጥታ ክኸውን ምግባር። ሓሙሽተ፣ ሕገ መንግስቲ ፌደራል ዴሞክራሲያዊ ሪፓብሊክ ኢትዮጵያ ክኽበርን መሰረት መጻኢ መደራደሪ ምዃኑ ምቕባል። ህዝቢ ትግራይ ካብ ፌደራል መንግስቲ ክረኽቦ ዝግባእ ዝነበረ በጀት 2013 ዓመተ ምህረት ብህዝቢ ንዝተመረጸ መንግስቲ ትግራይ ብቐጥታ ክልቀቕ ምግባር። ሓይሊ ምክልኻል፣ ፖሊስ፣ ድሕንነት፣ ካልኦት ኣካላት ጸጥታን ፍትሕን ፌደራል ናብ ትግራይ ከይኣትዉ ምግባር። ሽዱሽተ፣ መንግስቲ ፌደራል ካብ መስከረም 25 2013 ዓመተ ምህረት ጀሚሩ ሕጋውነቱ ስለ ዘብቅዐ፣ ድሕሪኡ ብፌደራል ቤት ምኽሪ ማለት እውን ፓርላማን ፌደሬሽን ኣብያተ ቤት ፍርዲ ኣብ ዝኾነ ጸፍሒ ዝርከብ ፈጻሚ ትካልን መሓውርን ዝወፁ ኣዋጃት፣ ደንብታት፣ መምርሕታት፣ ውሳነታት፣ ትእዛዝን ፍጻመታትን ኩሎም ኣብ ልዕሊ ትግራይን ተጋሩን ሕጋዊ ዝኾነ ምምሕድዳር ውፅኢት ከይህልዎም ክስረዙን ምስ እዚ ኩነታት ተተሓሒዙ ኣብ ልዕሊ ተጋሩ ፖለቲካዊ እሱራትን ብመንነቶም ምኽንያት ካብ ዝተፈላለየ መንግስታውን ኣብያተ ዕዮታትን ካብ ምክልኻል ሃገርን ዝተባረሩ ተፈልዮም ዝተኣሰሩ ተጋሩ ብዘይ ወዓል ሕደርን ብዘይ ምንም ቅድመ ኩነትን ክፍትሑ ምግባር። ኩሎም ዝተባረሩ ዝግብኦም ጥቕማ ጥቕምን ካሕሳን ክማልአሎም ምግባር። ብመንነቶም ፖለቲካዊ ኣተሓሳስብኦም ዝተኣሰሩ ኩሎም ኢትዮጵያውያን ብዘይ ቅድመ ኩነት ክፍትሑ ምግባር። ሸውዓተ፣ ናይዚ ቅድመ ኩነት እዚ ኣፈጻጽማ ዝከታተልን ሪፖርት ዝገብርን ብውድብ ሕቡራት መንግስታት ዝምራሕ ዘይሻራዊ ዓለም ለኻዊ ኣካል ክጣየሽን ክስርሐሉን ምግባርን ተኹሲ ጠጠው ንምባል ብዘተ መዕለቢ ክግበረሉ እዚ መግለጺ ወፂኡ ኣሎ። ኣብ መወዳእታ መብዛሕትኡ ክፋል ናይ ትግራይ ኣብ ቁፅፅር መንግስቲ ትግራይ ኣትዩ ስለ ዝርከብ ህልው ኩነታት ብቐረባ ንምፍላጥን ንምክትታልን ማሕበረሰብ ዓለም ዲፕሎማስን ሚድያን ናብ ትግራይ ክመፁ እንዳፀዋዕና ነፃ ኮይንኩም ስራሕትኹም ክትካይዱ ዘድሊ ሙሉእ ድጋፍ ከም ንገብረልኩም ነረጋግጽ። ሰነ 26 2013 ዓመተ ምህረት መንግስቲ ትግራይ። ብተመሳሳሊ መንግስቲ ትግራይ ተኹሲ ንምቁራጽ ዘውፅኦ ሸውዓተ ቅዋሚ ኩነት ዝሓዘ መግለጺ ብመራኸብቲ ሓፋሽ ዓለምና ሰፊሕ ሽፋን ዝተውሃቦ ዜና ኮይኑ እናተቓልሐ ይርከብ። መንግስቲ ትግራይ ከም መትከል ተኹሲ ጠጠው ንምባል ድልው ከም ዝኾነ፣ ነዚ ንምትግባር ድማ ሸውዓተ ቅዋም ኩነት ከም ዘቐመጠን ዝገለጸ ዘ ጋርዲያን፣ መንግስቲ ትግራይ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቅን ሓይልታት ትምክሕቲ ክልል ኣምሓራን ካብ ግዝኣት ትግራይ ጠቕሊሎም ንኽወፁን ኣብ ትግራይ ዝተፈጸሙ ግፍዕታት ድማ ውድብ ሕቡራት ሃገራት ብዝመርሖ ዘይሻራዊ ትካል ንኽጻረዩን ፋሽስቲ ኣብይ ኣሕመድን ውልቀ መላኺ ኢሳያስ ኣፈወርቅን ድማ ተሓተትቲ ንክኾኑን ከም ቅድመ ኩነት ከም ዘቐመጠ ኣፍሊጡ ኣሎ። ቢቢሲ ብወገኑ፣ መንግስቲ ትግራይ ተኹሲ ጠጠው ንምባል ሰብኣዊ ሓገዝ ብዘይገደብ ንኽከፋፈልን ከም ኤሌክትሪክ ዝበሉ ዝተቋረጹ መሰረታዊ ግልጋሎት ብዘይወዓል ሕደር ናብ ንቡር ንኽምለሱን ከም ዘተሓሳሰበ ሓቢሩ ኣሎ። ብዘይካዚ፣ ኩሎም ፖለቲካዊ እሱራት ተጋሩን ፈቐዶ ኣብያተ ማእሰርቲ ዝርከቡ ኣባላት ሰራዊት ምክልኻል ሃገር ዝነበሩ ተወለድቲ ትግራይን ብቕልጡፍ ንኽፍትሑ፣ ተቋሪጾም ዘለዉ ግልጋሎት ኤሌክትሪክ፣ ቴሌኮሙኒኬሽን፣ ባንኪ፣ ጥዕናን ትምህርትን ንኽጅመሩ መንግስቲ ትግራይ ኣተሓሳሲቡ ኣሎ ዝበለ ሮይተርስ፣ ኣብ ትግራይ ዝተፈጸሙ ገበናት ኲናት ውድብ ሕቡራት ሃገራት ብዘጣየሾ ዘይሻራዊ ኣካል ንኽጻረዩን ከምኡ እውን ተግባራውነት እዞም መንግስቲ ትግራይ ዘቐመጦም ቅድመ ኩነት ዝከታተል ዓለም ለኻዊ ትካል ንኽጣየሽን መንግስቲ ትግራይ ከም ዝሓተተ ሓቢሩ ኣሎ። ብዙሓት መራኸብቲ ሓፋሽ ዓለምና ነዚ መንግስቲ ትግራይ ዘቐመጦ ቅድመ ኩነት ሰፊሕ ሽፋን ብምሃብ እናጸብጸብኦ ከም ዝርከባ ተፈሊጡ ኣሎ። ክቡር ዝባና፣ ክቡር ዝባና፣ ኮረቻ ዘይስቀሎ። ድሙቕ እዩ ታሪኽና፣ ድሙቕ እዩ ሕብረና፣ ዘይሃስስ ብጸሎሎ። ሃለዋትናን ድሕንነትናን ብቕልጽምና። መስመርና ፈጸምና ዘይጠወ፣ ዘይጥወ ብሓይሊ። መንገዲ እንትዕቀብ ኣነሰግሮ ብብልሃት፣ ነሰግሮ ብዓቕሊ። ናብ ካልኦት ዜናታትና ክንሰግር። ሓየት ሰራዊት ትግራይ ብዘውረደሉ ከቢድ ወተሃደራዊ ስዕረት ኣብ ከቢድ ዓቕሊ ጽበትን ስንባደን ዝርከብ ፋሽስቲ ኣብይ ኣሕመድ ኣብዚ ቅነ ዳግም ዝጀመሮ ማእሰርትን ምዕጻው ትካላትን ተጋዲዱ ከም ዝቐጸለ ተገሊጹ ኣሎ። ኣብቲ ዝሓለፈ ሰሙን ዳግም ዝጀመረ ማእሰርትን ምዕጻው ትካላትን ካብ ከተማ ኣዲስ ኣበባን ካልኦት ክፋላት ኢትዮጵያን ብዝኸፍአ መልክዑ እናተጋደደ ከም ዝርከብ ምንጭታትና ሓቢሮም። ብኻልእ ወገን፣ ፋሽስቲ ኣብይ ኣሕመድ ኣብቲ ዝሓለፈ ሰሙን በይናዊ ምቁራጽ ተኹሲ ኣዊጀ ኣለኹ ካብ ዝብል ጀሚሩ ኣብ ትግራይ ዝተኸፈቱ ሒሳባት ባንኪ ክድስክሉ ከም ዝተገብረ ጋዜጠኛ ሮይተርስ ጸብጺቡ ኣሎ። በዚ ድማ ብዙሓት ኣሽሓት ዝቑጸሩን ኣብ ትግራይ ሒሳብ ባንኪ ከፊቶም ኣብ ዝተረፋ ከባብታት ኢትዮጵያ ዝንቀሳቐሱን ወገናት ገንዘብ እናሃለዎም ኣደዳ ጥሜት ክኾኑ ከም ዝተገብረ ተፈሊጡ ኣሎ። ፋሽስቲ ኣብይ ኣሕመድ ቅድሚ ሸሞንተ ኣዋርሕ ኣብ ትግራይ ወራር ምስ ፈጸመ፣ ተመሳሳሊ ስጉምቲ ብምውሳድ ኣብ ዝተፈላለዩ ከባብታት ኢትዮጵያ ዝነበሩ ወገናት ንዝኸፍአ ጸገም ከም ዝተዛጥሑ ዝዝከር እዩ። እዚ ከምዚ ኢሉ እናሃለወ፣ ፋሽስቲ ኣብይ ኣብ ዝሓለፈ ሰሉስ ንጋዜጠኛታት ኣኪቡ ኣብ ልዕሊ ህዝቢ ትግራይ ብዕሊ ዘርኣዊ መደረ ካብ ዝገብር ጀሚሩ፣ ሰበ ስልጣንን ደገፍትን እቲ መራሒ ኣብ ልዕሊ ተጋሩ ምጽናት ዓሌት ንክፍጸም ሓደገኛ ዝኾነ መልእኽትታት እናሕለፉ እዮም። ኣብ መወዳእታ፣ ሱዳን ኣብ ትግራይ ዘሎ ቅልውላው ንከኽትም ምስ ኩሎም ኣካላት ዞባውን ዓለም ለኻውን ትካላት ንምስራሕ ቅሩብ ከም ዝኾነ ገሊጹ ኣሎ። መንግስቲ ሱዳን ኣብ ትግራይ ዘሎ ኩነታት ኣዝዩ ከም ዘተሓሳሰቦን ኣብዚ ጉዳይ ንምልዛብ ድማ ንሓላፊ ሉዓላዊ ባይቶን ቀዳማይ ሚኒስተር እታ ሃገር ሓዊሱ ላዕለዎት መራሕቲ እታ ሃገር ከም ዘተኣከቡ ሱዳን ትሪቡን ሓቢሩ ኣሎ። ድሕሪ እቲ ኣኼባ መንግስቲ ሱዳን ኣብ ዘውፅኦ መግለፂ፣ ኩሎም ወገናት ነቲ ቅልውላው ብሰላማዊ ኣገባብ ንኽፍትሑ፣ ኣብ ዙርያ ጠረጴዛ ኮይኖም ኣፈላላዮም ብዘተ ንክፈትሑን ሰብኣዊ ሓገዝ ድማ ብዘይገደብ ክከፋፈል ንኽገብሩን ፃውዒት ኣቕሪቡ ኣሎ። ብተወሳኺ ሱዳን ኣብ ትግራይ ዘሎ ቅልውላው ንምፍታሕ ምስ ኩሎም ተፃባእቲ ሓይልታትን ዞባውን ዓለም ለኻውን ኣካላት ንምስራሕ ቅርብቲ ከም ዝኾነት መንግስቲ እታ ሃገር ኣረጋጊጹ ኣሎ። ቀዳማይ ሚኒስተር ሱዳን ዓብደላ ሓምዶክ፣ ሱዳን ኣብ ትግራይ ዘይተገደበ ምክፍፋል ሰብኣዊ ሓገዝ ንክህሉ፣ እቲ ቅልውላው ድማ ቀዋምን ሓፈሻውን ተኹሲ ጠጠው ምባል ብምግባር ሰላማዊ መዕለቢ ንክረክብን ንኹሎም ወገናት ዘካተተ ሃገራዊ ዘተ ንክካየድን ከም እትደሊ፣ ሃገሮም ድማ ነዚ ዘድሊ ሓገዝ ከም እትገብርን ኣረጋጊጾም ኣለዉ። እምበኣር ከዚ ዝኸበርኩም ተመልከትና፣ ንሎሚ ዝሓዝናልኩም ዜና ንሕና እውን ኣብዚ ወዲእና ኣለና። ኣብ ካልኦት ተመሳሰልቲ ዛዕባታት መሊስና ክንጋነ ኢና። ክሳብ ሽዑ ሰላም። ሃለዋትናን ድሕንነትናን ብቕልጽምና። ትግራይ ትስዕር።